ሓደ ብዕድመ ዝሸምገሉ ኣቦ ኣብ ሓንቲ 45 ኪሎ ሜተር ካብ ኣስመራ ርሒቓ ትርከብ ገጠር በይኖም ይነብሩ ነበሩ። ክልተ ደቆም ብመስዋእቲ፣ በዓልቲ ቤቶም ድማ ብሕማም ካብዛ ዓለም ብሞት ካብ ዝፍለዩ ነዊሕ ኮይንዎም እዩ። እቲ ዝተረፈ ሓደ ውላዶም ድማ ካብ ውትህድርና ኮብሊሉ ካብ ዝእሰር ዓመት የሕሊፉ ነበረ። ግዜ ዘራእቲ ኣኺሉ፣ ኣቦ ኣብቲ ናይ ሕርሻ ቦትኦም ሓደ ሓደ ኣዝርእቲ ክዘርኡ ሓሰቡ እሞ፣ ጉልበቶም ስለ ዝደኸመ እቲ መሬት ምኹዓት ኣበዮም። ብሓዘን ተዋሒጦም ድማ ናብ ወዶም ደብዳቤ ብምጽሓፍ ኩነታት ሓበርዎ። ንስኻ ተትህሉ ከም ቀደምካ ነዚ ዘራእቲ ምዘራእካለይ ኔርካ፣ ኣነ እውን ካብ ጓሂ ምደሓንኩ በልዎ። ድሕሪ ቁሩብ መዓልቲ ካብ ወዶም ከምዚ ዝብል ደብዳቤ ተቐበሉ። ኣቦይ፣ ነቲ ቦታ ኣይትኹዓቶ፣ እቲ ሬሳታት ኣብኡ እዩ ተቐቢሩ ዘሎ በሎም። ንጽባሒቱ ወጋሕታ ሰዓት 4 ፖላይስ ናብቲ ቦታ መጺኦም ነቲ ናይ ሕርሻ ቦታ ኳዓትዎ። ግና ሬሳ ይኹን ዝኾነ ነገር ኣይረኸቡን። እቶም ፖላይስ ነቲ ዓቢ ሰብኣይ ይቕሬታ ብምሕታት ናብ ቦትኦም ተመልሱ። ብኡ ንብኡ ካብ ወዶም ካልኣይ ግዜ ደብዳቤ ተላእኮም። ኣቦይ፣ ሕጂ እቲ ክትዘርኦ ዝደለኻ ዝራእ። ኣብዛ ግዜ እዚኣ ኣብዚ ኩነታት ዘለኽዎ ኮይነ ክገብረልካ ዝኽእል እዚኣ ጥራይ እያ ነይራ በሎም። ኣቦ ብልሓት ወዶም እናገረሞም ብሓጎስ ዘራእቶም ዘርኡ።